በስመ አብ ወወልድ መንፈስ ቅዱስ አሐዱ አምላክ አሜን። ቀዳማይ መጽሐፍ መዝሙረ ዳዊት ምዕራፍ 1 ብምኽሪ ረሲኣን ዘይመላለስ ኣብ መንገዲ ሓጥኣን ከኣ ዘይቀውም ኣብ መንበር መላእክቲ ደኣ ዘይቅመጥ ብሕጊ እግዚኣብሔር ደኣ ዝፍሳሕ ነቲ ሕጊ እውን ለይትን መዓልትን ዝመራመሮ ሰብስ ብፁዕ እዩ። ንሱ ከምታ ፍሬኣ በቢግዚኣ እትህብ ቆፅላ ከኣ ዘይረግፍ ኣብ ወሰን ዋሕዚ ማይ ከም ተተኸለት ኦም ይኸውን። ዝገብሮ ኩሉ እውን ይሰልጦ። እቶም ረሲኣን ከምቲ ንፋስ ዝብትኖ ቡቕቡቕ እዮም እምበር ከም ዘይኮኑን። ንመንገዲ ጻድቃንስ እግዚአብሔር ይፈልጣ እዩ፣ መንገዲ ረሲኣን ግን ክትጠፍእ እያ እሞ። ስለዚ ረሲኣን ከኣ ካብ ፍርዲ ሓጥኣን እውን ኣብ ማሕበር ጻድቃን ከኣ ኣይክቆሙን እዩ። ምዕራፍ 2 እግዚአብሔር ዝሓረዮ ንጉስ። ስለምንታይ እዮም ኣህዛብ ጫውጫው ዝብሉ፣ ህዝብታትስ ከንቱ ዝሓስቡ? ነገስታት ምድሪ ይትንስኡ፣ መሳፍንቲ ኸ ሓቢሮም ንመቃወሖም ንስበሮ ንማእሰሪኦምን ካባናን እንደርብዮ ኢሎም ኣብ እግዚአብሔርን ኣብ መሲሕን ይመኽሩ። እታ ኣብ ሰማይ ዝነብር ይስሕቖም፣ ጎይታ የላግጸሎም። ሽዑ ብኸራኡ ይዛረቦም፣ ወደድሩ ከኣ የፈራርሖም። ኣነ ኣብ ጽዮን ኣብ ቅዱስ ኮረነይ ንጉስ ሸንጎ ይበል። ነቲ ምድብ ምኽርን እነግር ኣለኹ። እግዚአብሔር በለን ንስኻ ወደ ኢኻ፣ ኣነ ሎሚ ወለድኹኻ። ኣህዛብ ነርስትኻ ወሰናት ምድሪ ኸኣ ነጥሪትኻ ክብካስ ለምነኒ። ብበትሪ ሓፂን ክትቐጥቅጦም፣ ኣቕሓ ሰራሕ መሬት ከኣ ክትሰባብሮም ኢኻ። እምበኣርሲ ኣቱም ነገስታት ልቡሙ፣ ኣቱም ፈራዶ ምድሪ እውን ተኣረሙ። ንእግዚአብሔር ብፍርሃት ኣገልገልዎ፣ ብረዓድ ከኣ ተሓጐሱ። ኹራኡ ቐልጢፉ ይነድድ እሞ ከይኹሪ ኣብ መንገዲ ኩለኹም ደኣ ከይትጠፍኡ ንወዱ ስምዕዎ። ኣብ ዝምዕቐቦ ዘበለ ኩሎም ብፁዓን። ምዕራፍ 3 ጸሎት ንግሆ። ዳዊት ካብ አቢሰሎም ወዱ ክሃድም ከሎ ዝዘመሮ መዝሙር። ዎ እግዚአብሔር ጠቕዓተይስ ክንደይ ክኾኑ ይበዝሑ፣ ኣበይ ዝለዓሉ ብዙሓት እዮም። ብዛዕባ ነፍሰይ ብዙሓት ኣብ ኣምላኽስ ብድሓን ይብሉን ይብሉ ኣለዉ። ዎ እግዚአብሔር ንስኻ ግን ኣብ ዙርያይ ዋልታ ኢኻ፣ ክብረን ርእሰይን ልዕል ተብላ ንስኻ ኢኻ። ብድምፀይ ናብ እግዚአብሔር ኣእውዎ ኣለኹ፣ ካብ ቅዱስ ኮረን ከኣ ይምልሰለይ። ተገመስኩ ደቀስኩ እውን እግዚአብሔር ይድግፈና ኣሎሞ ንቓሕኹ። ነቶም ዝኸቡ ንኣእላፋት ኣሕዛብ ኣይፈርሖምን እየ። ንመንጋጋ ኩሎም ጸላእተይ ወቂኻዮ፣ ነስናን ረሲኣን ከኣ ሰባቢርኻዮ ኢኻ እሞ። ዎ እግዚአብሔር ተንስእ፣ ዎ ኣምላኽ የድሕነኒ። መድሓን ናይ እግዚአብሔር እዩ፣ በረኸት ከኣ ብዝበይ ይኹን። ምዕራፍ 4 ጸሎት ምሸት። ንሊቀ መዘምራን ብንጊኖት ናይ ዳዊት መዝሙር። ዎ ኣምላኸይ ጽድቀይ ከእው ከለኹ ምለሰለይ፣ ብጸበባ ኣርሒብካለ ኢኻ ደንግጸለይ እሞ ጸሎተይ ስማዕ። ኣቱም ደቂ ሰብ ክብረይ ስኮን መዓዝ ዝሓስር፣ ክሳዕ መዓዝኸ ከንቱነት ፈቱ ሓሶት እውን ትደልዩ። እግዚአብሔር ግና ነቲ ደጊ ከም ዝሓረዮ ፍልጡ፣ እግዚአብሔር ነቁንቲ ጥራሑ ይሰምዕ እዩ። ኰሪ እሞ ኣይትበኣሱ፣ ኣብ መደቀሲኹም ልብኹም መርሙርን ስቕበሉን። መስዋዕቲ ጽድቂ ይሰውኡ፣ ኣብ እግዚአብሔር ድማ ተወከሉ። ብዙሓት ንሰናይ ምን ዘርኢና ይብሉ ኣሎ፣ ዎ እግዚአብሔር ብርሃን ገጽካ ኣብርሃና። ካብቲ እቶም እኽሎምን ወይኖምን ምስ በዝሐ ዝሕጐስዎ ኣብ ሊጽኻ ኣብ ልበይ ሓጐስ ኣንበብኻ። ዎ እግዚአብሔር ንስኻ ቤንኻ ኢኻ ብድሓን እትሕድረምን እሞ ብሰላም እምጉስን እጸድቅን ኣለ። ምዕራፍ 5 ሓለዋ ንምርካብ ዝግበር ጸሎት። ዎ እግዚአብሔር ንቓላተይ ጽንበሎ፣ ንሓሳባተይ ኣስተውዕሎ። ናባኻ እጽሎ ኣለኹ እሞ ወንጉሰይን ኣምላኸይን ድምፂ ጥርዓነይ ኣድበሉ። ዎ እግዚአብሔር አንኪኻ ድምፀይ ትሰምዖ ኢኻ፣ አንኪሄ ልበይ ናባኻ ኣቕኒዐ ምዕለለኹ። ረሲነት ባዕ እትብለ ኣምላኽ ኣይኮንካን እሞ እኩይ ምሳኻ ኣይሓድርን። ትዕቢተኛታት ኣብ ቅድሚ ቀትካ ኣይቆምን፣ ንገበርቲ እከይ ዘበሉ ትጠልኦም። ሓሶት ንዝዛረቡ ተጥፍኦም፣ እግዚአብሔር እንደመኛን ንጠባርን ይፈንፍኖም እዩ። ኣነ ግን ብበዝሒ ሳልኻ ኣብ ቤትኻ ክኣቱን፣ ብፍርሃትኻ ኣብ ቅዱስ መቅደስኻ ኣቢለ ክሰግድ እየ። ዎ እግዚአብሔር ብምኽንያት ተጸናጽንተይ ብጽድቃ ምርሐኒ፣ ንመንገድኻ ኣብ ቅድመይ መጽምዳ። ኣብ ኣፎም ቁም ነገር የልበኑ እሞ ውሽጦም ጥፍኣት፣ ጐረሮኦም ክፉእ መቓብር እዩ። ብመልሓሶም የቃብጥሩ፣ ዎ ኣምላኽ ኰንኖም ኣብ ምኽሮም ይውደቑ። ካባኻ ዓልዮም እሞ ብበዝሒ ኣባስኦም ኣባርሮም። ኣባኻ ዝዕቀቡ ኩሎም ገና ይተሓጐሱ፣ ንስኻ ኣጽይፍኻዮም ኢኻ እሞ። ንዘለዓለም ዕልል ይበሉ፣ ንስምኻ ዘፍቅርዎ ድማ ብኣኻ ይፈስሑ። ንጻድቕ ትባርኾ ኢኻ እሞ፣ እግዚአብሔር ዋልታ ጸጋ ትኸቦ።